ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ዘሎ ኲናት ብዝተሓዝ ዘሎ ሓድሽ ምዕባለታት፣ መራሕቲ ካቶሊካዊት ቤተ ክርስቲያን ኢትዮጵያ እታ ሃገር ኲናት የንጸላልዋ ኣሎ ብምባል ኣውጺኦሞ ዘለዉ መግለጺ፣ ኤርትራዊ ኣትለት ፔትሮ ማሞ ክብረ ወሰን ዝሰበረ ዓወት ምጭባጡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ውግእ እስራኤልን ሓማስን ሳልሳይ ሰሙኑ ኣቑጺሩሉ ኣብ ዘሎ እዋን፣ ሓማስ ኣብ ቃዛ ጅሆ ካብ ዝሓዞም ሰባት ክልተ ኣረጋውያን ደቂ ኣንስትዮ ከም ዝፈነወ ሰብ መዚ እስራኤል ኣረጋጊጾም። እተን ጓል 79 ዓመት ኑሪት ኩፐርን ጓል 85 ዓመት ዮቨቪድ ልፕቺትቢዝን ዝበሃላ ኣረጋውያን ተል ኣቪቭ ኣትየን ኣለዋ። ሓማስ ንስለ ሰብኣውነትን ጥዕናን ንኽልቲአን ኣረጋውያን ክለቅቕ ከም ዝወሰነ እዩ ዝገልጽ። ትማሊ ወተሃደራዊ ክንፊ እቲ ጉጅለ ዝኾነ ከታይብ ዕዘዲን ኣልቀሳም ወይ ድማ ብራጊድ ዕዘዲን ኣልቀሳም ዓለም ለኻዊ ትካል ቀይሕ መስቀል ነተን ውልቀ ሰባት ክርከበን እዩ ከይዱ። እተን ኣረጋውያን ብሽምግልና ግብጽን ቀጠርን ከም ዝተሰደዳ እውን ይግለጽ ኣሎ። እስራኤል ግብጺ እዘን ደቂ ኣንስትዮ ንምምላስ ንዝገበረቶ ጻዕሪ ከምኡውን እጃም ቀይሕ መስቀል ንኢዳ። ይኹን እምበር ወዲ 85 ዓመትን ወዲ 83 ዓመትን ዝኾኑ ኣረጋውያን ደቂ ተባዕትዮ ሕጂ እውን ኣብ ቃዛ ኣብ ትሕቲ ሓማስ ጅሆ ተታሒዞም ከም ዝርከቡ ሰብ መዚ እስራኤል ገሊጾም ኣለዉ። ብሓፈሻ ብዛዕባ ሓማስ ሒዝዎም ዘሎ ጅሆ ክሳብ ሕጂ እቲ ቁጽሪ ብሰራዊት እስራኤል 222 ከም ዝበጽሕ ዝተገለጸ ኮይኑ፣ ሓማስ ድማ ክሳብ ሕጂ ብጀካ እዘን ክልተ ኣረጋውያን ኣቐዲሙ ኣደን ጓልን ዝኾነ ኣሜሪካውያን እስራኤላውያን ፈቲሑ ነይሩ እዩ። ይኹን እምበር ክሳብ ሕጂ ኣብ ትሕቲ ሓማስ ንኣሽቱ ህጻናት መጥቃዕቲ ኣብ ዝተፈጸመሉ መዓልቲ ተዳልዩ ናብ ዝነበረ ፌስቲቫል ከይዶም ዝነበሩ መንእሰያት፣ ተጣበቕቲ ሰላም፣ ኣረጋውያንን ወተሃደራትን ጅሆ ተታሒዞም ካብ መንጎ ዘለዉ ሰባት ከም ዝርከብዎም ይእመን። ሓማስ ድሕሪ ጭውያ ነዊሕ ከይጸንሐ ኣብ ከም ቲክቶክ ዝኣመሰሉ ማሕበራዊ መራኸቢታት ቪድዮታት ናይቶም ጅሆ ዝሓዞም ክዝርግሕ ተራእዩ ነይሩ እዩ። እቲ ዕጡቕ ጉጅለ ነቶም ጅሆ ዝተታሕዙ ሰባት ኣብ ውሽጢ ቃዛ ኣብ ውሑስ ቦታታትን ጋለርያታትን ከም ዝሓብኦም እዩ ዝግለጽ። ምስዚ ዘሎ ኲናት ብዝተሓሓዝ ድማ ሕቡራት መንግስታት ኣሜሪካ ኣብ መንጎ እስራኤልን ሓማስን ስምምዕ ምቁራጽ ተጻብኦ ክግበር የብሉን ክትብል ተቓዊማ። ሰብ መዚ ዋይት ሃውስን ጸሓፊ ጉዳያት ወጻእን ሕጂ ስምምዕ ምቁራጽ ተጻብኦ ዝግበረሉ ግዜ ኣይኮነን ኢሎም። ወሃቢ ቃል ቤት ምኽሪ ሃገራዊ ድሕነት ኣሜሪካ ጆን ኪርቢ ሕጂ ስምምዕ ምቁራጽ ተጻብኦ ዝግበረሉ ግዜ እዩ ኢልና ኣይንኣምንን ኢና ኢሉ እዩ ተዛሪቡ። ወሃቢ ቃል ቤት ጽሕፈት ጉዳያት ወጻኢ ኣሜሪካ ማቲው ሚለር ብወገኑ ንጋዜጠኛታት ኣብ ዝሃቦ ቃል፣ እስራኤላውያን ንገዛእ ርእሶም ናይ ምክልኻል መሰል ኣለዎም፣ ምስ መራሕቲ ሓማስ ብዝተሓሓዝ ሕጂ እውን ዝተረፉ ንጥፈታት ኣለዉ ክብል ገሊጹ ኣሎ። ንሱ ወሲኹ፣ ነዚ ኣመልኪቱ እንሰርሖ ስራሕ ኣብ ቃዛ ሰብኣዊ ረድኤት ክህሉ ትኹረት ዝገበረ እዩ ኢሉ። ሚለር፣ ኣሜሪካ እዚ ጎንጺ ዝከታተል ዴቪድ ሳተርፊልድ ዝተባህለ ፍሉይ ልኡኽ ሸይማ ከም ዘላ እዩ ሓቢሩ። ከም ዝፍለጥ ዴቪድ ሳተርፊልድ ቅድሚ ሕጂ እውን ኣብ ግዜ ኲናት ትግራይ ንሓጺር እዋን ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ኮይኑ ሰሪሑ ይፈልጥ እዩ። ካብ ዝሓለፈ ሰንበት ኩነታት ቃዛ እናገደደ ምምጽኡ ዝገለጹ ትካላት ውድብ ሕቡራት ሃገራት ኣብ ቃዛ ተኹሲ ደው ክብል ጸዊዖም ነይሮም እዮም። ፕሮግራም መግቢ ዓለምን ውድብ ጥዕና ዓለምን ዝርከብዎም ሓሙሽተ ትካላት ኩነታት ቃዛ ዘስካሕክሕ እዩ ክብሉ ገሊጾም ነይሮም እዮም። ኣሜሪካ ግን ኣብ መንጎ እስራኤልን ሓማስን ስምምዕ ምቁራጽ ተጻብኦ ክግበር የብሉን ክትብል እንከላ፣ እቲ ግዜ ድማ ሕጂ ከም ዘይኮነ ከም እትኣምን እያ ገሊጻ ዘላ። እዚ ከምዚ ኢሉ እንከሎ ድማ ኣብ ሰሜን ቃዛ ካብ ዝርከብ ገዝኦም ዝሃደሙ ገለ ፍልስጤማውያን ብሰንኪ እቲ ኣብ ደቡብ ዘሎ ኣሰቃቒ ኩነታት ናብ ዝነበርዎ ክምለሱ ከም ዝጀመሩ ሓደ ላዕለዋይ በዓል ስልጣን ውድብ ሕቡራት ሃገራት ገሊጹ። እስራኤል ዝሓለፈ ሰሙን ን1.1 ሚልዮን ነበርቲ ከተማ ቃዛን ካልኦት ሰሜናዊ ከባቢታትን ንድሕነቶም ክብሉ ክወጹ ኣጠንቂቓ ነይራ እያ። እቲ በዓል ስልጣን ውድብ ሕቡራት ሃገራት ግን ኣብቲ ዝኸድዎ ኣብ ደቡብ ዘሎ መጽለሊ መግብን ዝስተ ማይን ንምርካብ ይጽገሙ ከም ዘለዉ እዩ ሓቢሩ። ብሓማስ ዝካየድ ሚኒስትሪ ጥዕና ኣብ ዝሓለፈ መዓልቲ እስራኤል ብዘካየደቶ መጥቃዕቲ ኣየር ኣማኢት ሰባት መይቶም ክብል ገሊጹ ነይሩ እዩ። ሚኒስትሪ ምክልኻል እስራኤል ድማ ብወገኑ ኣብ ውሽጢ ዝሓለፉ 24 ሰዓታት 400 ዕላማታት ኣብ ቃዛ ከም ዝወቕዐ ኣፍሊጡ ኣሎ። ኣብ ወሽመጥ ቃዛ ዕላማ ካብ ዝኾኑ ቦታታት ድማ ሓማስ ይጥቀመሎም ኣሎ ዝበሃሉ ጋለርያታትን መጥቃዕቲ ሮኬታት ሓማስ ዝፍነውሎም ከባቢታትን ይርከብዎም። ብሓማስ ዝምራሕ ሚኒስትሪ ጥዕና ካብ 7 ጥቅምቲ ጀሚሩ 5,000 ሰባት ከም ዝተቐትሉ ይሕብር። ብተዛማዲ ዜና ቁጽሪ ኣብ ቃዛ ዝተቐትሉ ሰራሕተኛታት ውድብ ሕቡራት ሃገራት 35 በጺሑ ኣሎ። ኣብ ውድብ ሕቡራት ሃገራት ወኪል ስደተኛታት ፍልስጤም ከም ዝሓበሮ ተወሰኽቲ ሽዱሽተ ሰራሕተኛታት ከም ዝተቐትሉ ኣረጋጊጹ። ዋና ጸሓፊ ኣንቶኒዮ ጉቴረዝ ብሕልፈቶም ሓዚንና ኣለና፣ ኣብ ጎኒ እቶም ንዝተጸገሙ ንምሕጋዝ ዝከኣሎም ኩሉ ዝገብሩ ዘለዉ መሳርሕትና ኢና ክብል ድማ ብትዊተር መልእኽቲ ኣመሓላሊፉ ኣሎ። ዓለም ለኻዊ ኣቓልቦ ኣብቲ ኣብ መንጎ ሓማስን እስራኤልን ዝካየድ ዘሎ ግጭት ኣተኲሩሉ ኣብ ዘሎ እዋን፣ ኣብ ቀርኒ ኣፍሪቃ ኣብታ 120 ሚልዮን ህዝቢ ዝነብረላ ኢትዮጵያ ሓድሽ ኲናት ከይለዓል ስግኣታት ከም ዘሎ መራሕቲ ካቶሊካዊት ቤተ ክርስቲያን ኢትዮጵያ ኣጠንቂቖም። መራሕቲ ካቶሊካዊት ቤተ ክርስቲያን ኢትዮጵያ ኣብ ዘውጽእዎ መግለጺ፣ ሃገርና ኢትዮጵያ ኣብ ዝሓለፉ ዓመታት ብዝተፈላለየ ፖለቲካዊ ስርዓታት ሓሊፋ እያ። ኣብዞም ፖለቲካውያን ስርዓታት ሽግራትና ብሓድነት፣ ብሕውነት፣ ሓበራዊ ረብሓ ኩሎም ዜጋታት ብዘኽብር መንገዲ ክንፈትሖ ስለ ዘይከኣልና፣ ንኲናት ከም እንኮ ኣማራጺና ወሲድና ኔርና። ደም ብዙሓት ዜጋታት ንኸንቱ እዩ ፈሲሱ። ብዙሕ ኣካላዊ መጉዳእትን ስነ-ኣእምሮኣዊ ቅልውላውን ኣጋጢሙ እዩ። ብዙሓት ተመዛቢሎም፣ ናይ ወለዶ ሃብትን ንብረትን ተደምሲሱ ኣሎ። በዚ ምኽንያት ድማ ኣብ ነፍሲ ወከፍ ገዛ ጓሂ ኳሕኲሑ ኣሎ። ሎሚ እውን ይኹሕኳሕ ኣሎ። ኣሕዋት ኣብ ልዕሊ ኣሕዋት ኣስያፍ ኣልዒሎም ኣለዉ። ዜጋታት ህይወቶም ኣብ መሪር ኩነታት ኣሎ። ልቢ ብዙሓት ሓዘን ወሪስዎ ኣሎ ክብሉ እንከለዉ፣ ብዙሓት ኢትዮጵያውያን፣ ብፍላይ ድማ ኣብ ሰሜን ኢትዮጵያ ኣብ ዘላ ክልል ትግራይ፣ ዜጋታት ብምኽሳር ዝፈትውዎም ሰባት ሓዘኖም ይቕጽሉ ከም ዘለዉ እዮም ኣመልኪቶም። እዞም ነዚ መግለጺ ኣውጺኦም ዘለዉ መራሕቲ ካቶሊካዊት ቤተ ክርስቲያን ኢትዮጵያ፣ ብተወሳኺ ድሕሪ እቲ ትግራይ ንሰለስተ መዓልታት ሓዘን ምእዋጃ፣ ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብፁዕ ኣቡነ ማትያስ ኣብዚ ሰሙን እዚ ብዛዕባ ህዝብና ብሓዘን ንሓስብ ዝብል መግለጺኦም ብምጥቃስ እዮም ነቶም ህይወቶም ዝሰኣኑ ልዑል እግዚኣብሔር ነፍሶም ኣብ ሰማይ ምስ ቅዱሳንን ጻድቃንን ከዕርፍ ንጽሊ ክብሉ እዞም መራሕቲ ካቶሊካዊት ቤተ ክርስቲያን ኢትዮጵያ ኣብ መግለጺኦም ኣቐሚጦም ኣለዉ። ኣብቲ መግለጺ ኣብ መደምደምታ፣ ቤተ ክርስቲያንና ምስ ዝሓዘኑ ትሓዝን፣ ምስቶም ዝበኸዩ ድማ ትበኪ። ብመሰረት ትእዛዝ ጎይታና ግን፣ ቤተ ክርስቲያን ሓዘናን ብኽያታን ኣብቲ ካብ ሞት ዝተንስአ ክርስቶስ ዘለዋ ተስፋ ዝተመሰረተ እዩ። ሕጂ እውን ኣምላኽ ነፍሲ ዝሞቱ ደቅና ኣብ ሰማይ የዕርፍ። ቤተ ክርስቲያንና በቲ ኣብ ክልል ኣምሓራ ዝካየድ ዘሎ ኲናት ዝሞቱ ዘለዉ ሰባት እውን ሓዘና ትገልጽ። ኣብ ቅድሚ ኣምላኽ ቀሪባ ምእንቲ ነፍሶም ጸሎታ ከተቕርብ እያ። ኢትዮጵያ ካብ ጌጋታታ ተማሂራ ንሓድሕድና ብፍቕርን ይቕረ ብምባልን ሽግራትና ብምፍታሕ ኲናት ምውጋድን ከም ኣሕዋትን ኣሓትን ብፍቕሪ ብሓባር ምንባር ከም ዘድሊ እዮም ኣስሚሮምሉ። ኤርትራዊ ኣትሌት ፔትሮ ማሞ ሰንበት 22 ጥቅምቲ ኣብ ፖላንድ ኣብ ዝተኻየደ መበል 22 ቅድድም ማራቶን ፖዝናን ክብረ ወሰን ናይቲ መወዳደሪ ቦታ ብምስባር ተዓዊቱ። ፔትሮ ማሞ ነቲ ዓወት ንምሕፋስ ነቲ ዝተመደበ ርሕቀት ብ2 ሰዓታትን 9 ደቓይቕን 57 ካልኢታትን እዩ ዓሚምዎ። እዚ ብኡ ዝተመዝገበ ግዜ ኣብ ታሪኽ ቅድድም ማራቶን ፖዝናን ብቕልጣፊኡ ተራእዩ ዘይፈልጥ ግዜ ምዃኑ ወግዓዊት መርበብ ሓበሬታ ናይቲ ውድድር ኣብ ገጻታ ኣብ ዘስፈረቶ ጸብጻብ ናይቲ ቅድድም ሓቢራ። ኣብ ውሑዳት ሜትሮታት መዛዘሚ ናይቲ ውድድር ኣብ መንጎ ፔትሮ ማሞን ኢትዮጵያዊ ቶላ መስፍንን ሓያል ምትህልላኽ ዝተንጸባረቐሉ ጥምጥም፣ ወዲ 38 ዓመት ኤርትራዊ ፔትሮ ማሞ ኣብ መወዳእታ ንቶላ ብሓንቲ ካልኢት በሊጹ ዕዉት ናይቲ ዕለት ኮይኑ ኣሎ። ኣብዚ ካብ 35 ሃገራት ዝተዋጽኡ 4100 ኣትሌታት ተሳተፍቲ ዝኾኑሉ ውድድር፣ ኢትዮጵያዊ መንግስቱ ደመቀ ካብ ኤርትራዊ ፔትሮ ማሞ ብሰለስተ ካልኢታት ድሒሩ ንወዲ ሃገሩ ቶላ ስዒቡ ሳልሳይ ደረጃ እዩ ሒዙ። ፔትሮ ማሞ ኣብ ወርሒ ግንቦት ናይዚ ዓመት እዚ ኣብ ስዊዘርላንድ ኣብ ዘሰላሰሎ ውድድር ማራቶን ጀኔቭ ካልኣይ ተርታ ተሰሪዑ ከም ዝነበረ ናይ ቀረባ እዋን ተዘክሮ እዩ። ብሰንበት ድማ ኣብ ከተማ ፖዝናን ነቲ ናይ ጀኔቭ ሰዓታቱ ብ25 ካልኢታት ኣመሓይሽዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።